ሰላም ሰላም ክቡራት ተኸታተልትና፣ ከመይ ውዒልኩም? ከመይ ቀኒኹም? ሰላም ክትኮኑ ተስፋ ገብር። ሓደስቲ ኣብዚ ቻነል ምስ ትኾኑ ከዓ ኣነ ብርሃነ እበሃል። ኣብዚ ቻነል ካብ ብዛዕባ ቢዝነስ፣ ብፍላይ ኣብ ናይ ዕብየት ናይ ፋይናንስ ይኹን ናይ ስቶክ ማርኬት ይኹን ናይ ክሪፕቶ ይኹን ብዛዕባ ገንዘብ ዝተተሓሓዘ ኢና ንዘራረብ። ስለዚ ያ እንኳዕ ብደሓን መጻእኩም ክብለኩም እደሊ። ራይት፣ ሎሚ ሒዘልኩም መፅእ ዘለኹ ፍልይ ዝበለ መደብ እዩ። ፍልይ ዘብሎ ግን እንታይ እዩ ማለት ምስ ናይ ገዛውቲ ዝተተሓሓዘ እንዲ ስቲል ግን ገዛ ክትገዝእ ከለኻ ኣፓርትመንት ይኹን መሬት ይኹን ወይ ከዓ እዚ ስታንድ ኣሎን ወይ ከዓ በይኑ ገዛ ዝተሰርሐ ማለት እዩ ክትገዝእ ምስ ትደሊ ክትሓልፎም ዝግባኣካ መገድታት ኣለዉ። ብፍላይ ኣብ ኣፍሪቃ፣ ኣብ ደገ ኮንኩም ኣብ ኣፍሪቃ ክትገዝኡ ምስ ትደልዩ ማለት ስቴፕ ብስቴፕ መምርሒታት የድልየካ እዩ። ገዛ ክትገዝእ ከለኻ ሎየር ዲኻ ክትሕዝ ዘለካ፣ ባዕልኻ ዲኻ፣ ከመይ ጌርካ እቲ ዋንነት ናባኻ ይሓልፍ ገለ ዝብል ሕቶታት ናይ ግድን ክምለስ ክኽእል ኣለዎ። ንሱ ከይፈለጥካ ማለት ገዛ ክትገዝእ ኣይትኽእልን ኢኻ ማለት እዩ፣ ብሕጽር ዝበለ ማለት እዩ። ስለዚ ከመይ ጌርካ ገዛውቲ ኣብ ኢስት ኣፍሪቃ ክትገዝእ ትኽእል ዝብል ሕቶ እሞ ከዓ ስቴፕ ብስቴፕ ሸሞንተ ስቴፕስ ወይ ከዓ መገድታት ኣለውና። ኩሎም ከርእየኩም ክፍትን እየ። ብዛዕባ ስቶክ ማርኬት፣ ክሪፕቶ፣ ብዛዕባ እዚ ገዛውቲ ክትመሃሩ ምስ ትደልዩ ግን ሓደስቲ ተምሃሮ ኣብዚ ሰሙናት ክጅምሩ እዮም። ስለዚ ያ ምስኦም ጆይን ኮይንኩም ክትመሃሩ ምስ ትደልዩ ኣብቲ ናይ ኮመንት ሴክሽን ክገድፈልኩም እየ ናተይ ቴሌፎን፣ ኮንታክት ክትገብሩና ትኽእሉ ኢኹም። ኣብኡ ሰናይ ምክትታል። ራይት፣ ከም እትሪእዎ ዘለኹም how to buy property in East Africa step by step ክንርኢ ኢና ማለት እዩ። ቀዳማይ ስቴፕ ወይ ቀዳማይ ደረጃና ወይ መገድና እንታይ ክኸውን እዩ ማለት እንታይ ዓይነት ገዛ ኢኻ ክትገዝእ ደሊኻ ክትመልሶ ወይ ከዓ ክትፈልጦ ክትክእል ኣለካ። ራይት፣ ማለት ትውስን ኣለካ። መሬት ዲኻ ክትገዝእ ደሊኻ፣ ላንድ ሃውስ ዝተሰርሐ ስታንድ ኣሎን በይኑ ጠጠው ዝበለ ዲታች ዲኻ ክትገዝእ ደሊኻ፣ ወላስ ኣፓርትመንት ወይ ከዓ ፍላት ምስቲ ፖላሶታት ኢኻ ክትገዝእ ደሊኻ ክትፈልጦ ክትክእል ኣለካ። እሱ ውሳነ ትውስን። ኣብ ኣፍሪቃ ኣነ በዚ ረኽቦ ማለት እዩ ላንድ ገዚእካ ክትሰርሖ ከለካ ዝበለፀ ውፅኢት እዩ ዘለዎ። ሓፈሻዊ ብዛዕባኡ ዝገልፅ ግን ኣብ መፃኢ ቪድዮታት ክሰርሓልኩም እየ። ኦፍኮርስ ኦልሬዲ እኳ ሰሪሐልኩም ኣለኹ መስለኒ። ራይት፣ ስለዚ እቲ ካልኣይ ሕቶ ክንምልሶ ዘለና ከዓ እንታይ እዩ ማለት ንክትነብረሉ ዲኻ ትገዝኦ ዘለኻ፣ ከምቲ ኣቐዲምና ኣብ ዝሓለፈ ቪድዮ ዝገለፅናዮ ንምክራይ ዲኻ ትገዝኦ ዘለኻ ወላስ ፀኒሕካ ንክትሸጦ ኣፕሪሺየት ንክትገብረልካ? እዚ ሕቶታት ክንፅር ክኽእል ኣለዎ መጀመርያ። እቲ ቀዳማይ ስቴፕ ንሱ እዩ ማለት እዩ። ንኣብነት ኣብ ክልተ ቤድሩም ወይ ከዓ ክልተ ዓራት ናይ ክልተ እንዳ ሩም ወይ ከዓ ገዛ ዘለዋ ገዛ ክትገዝእ ምስ ትደሊ ወይ ኣፓርትመንት ክትገዝእ ምስ ትደሊ ንረንታል ኢንካም ዲኻ ደሊኻ ዘለኻ ወላስ ማለት ከምዚ ላንድ መሬት ዘይተሰርሐ ጥሮታ ክትወፅኣሉ ኣብኡ ንክትነብረሉ ኢኻ ክትገዝኦ ማለት እዩ። ላንድ ክትገዝእ ተኾንካ ሕጂ ንክትነብረሉ ኣዝዩ ኣገዳሲ እዩ። ዋላ ንክትሸጦ ፅቡቅ ውፅኢት እዩ ዘምፃልካ። ሓፈሻዊ ግን ንረንት ወይ ከዓ ብገዛ ክራይ እንተኮይኑ ሕጂ ማለት ኣፓርትመንት ዋላ ክትገዝእ ትኽእል ኢኻ፣ ፅቡቅ ክራያት ስለ ዝኸይድ ኣብ ኣፍሪቃ ብፍላይ ምስቲ ናይ ሴኩሪቲ ማለት እዩ። ራይት፣ እቲ ካልኣይ ሕቶ እምበኣር ወይ ሕቶ ዘይኮነ ደረጃ ወይ ስቴፕ 2 ክንሪኦ ከለና ሎኬሽን። ኣይ ቲንክ ብዙሕ ቪድዮ ሎኬሽን ዝብል ክደጋግመልኩም እየ። ኢንግሊሽ ክትኮነኩም ትኽእል እያ። ሓፈሻዊ ግን እቲ ቦታ ንምባል ኢለ እቲ ቦታ ትገዝኣሉ ዘለኻ እቲ ዝዓበየ እዩ። ካልእ ኣለዎ እንዲ ኣብቲ ናይ ኦነርሺፕ ዋንነት ገለ ናባኻ ዝመፅእ ቀስ ኢልና ንሪኦ ኣብ ስቴፕ 78 ከባቢ። ሓፈሻዊ ግን እቲ ሎኬሽን ትገዝኣሉ ዘለኻ ኣዝዩ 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 ኣገዳስነት ኣለዎ ማለት እዩ። ስለዚ እቲ ሎኬሽን ማለት ኣብቲ ናትካ ዕላማ ኣብ ምንታይ ፈሊጥካ ትገዝኦ ከም ዝበልኩ በዓል ዌስትላንድ፣ ኪሊማንጂ፣ ላቪንተን ገለ ዝበሃል ኣሎ ሕጂ ኣብ ናይሮቢ ዝረኣኽዎ ማለት እዩ። ኣብኡ ክትገዝእ ሕጂ ነናቱ ፕላናት እዩ ዘለዎ። ኣብ ላቪንተን ክትገዝእ ከለኻን ኣብ ኪሊማን ክትገዝእ ከለኻን በበይኑ እዩ። ኣብ ሎንደን ክትገዝእ ከለኻን ኣብ ማንቸስተር ክትገዝእ ከለኻን በበይኑ ክኸውን ይኽእል እዩ። እቲ ናትካ ዕላማ ሕጂ ክትፈልጦ ክትክእል ኣለካ ማለት እዩ። ካልእ ማለት ዓበይቲ ከተማታት ከምዚ ክገልፀልኩም ፀኒሐ ከም በዓል ናይሮቢ፣ ከም በዓል ካምፓላ፣ ከም በዓል ዳርሰላም ክትሪኦ ከለኻ ማለት ፅቡቅ እዩ ረንታል ኢንካም ከምፅኣልካ። ግን ከም ዝበልኮ ቦታ ክውስኖ ይኽእል። ኣብቲ ከተማ ክንሱ ስቲል ቦታ ክውስኖ ይኽእል እዩ። ኮስታል ኤርያ ወይ ገምገም ባሕሪ ክትሪኦ ከለኻ ግን ከም በዓል ሞምባሳ ዝኣመሰለ እምበኣር ናይ ኬንያ ዘሎ ወይ ከም በዓል ዛንዚባር ክትርኢ ከለኻ ንምንታይ እዩ ሆሊደይ ብዙሓት ክዘናግዑ ኢሎም ናብኡ ዝኸዱ ስለ ዘለዉ እቲ ከባቢ ከ እንታይ እዩ ማለት ጠለብ ክህልዎ ይኽእል እዩ። ንምንታይ ንኸራይ ኤርቢኤንቢ ከምዚ ንሓፂር ግዜ ከተካርዮ ከምዚ ኩሉ ግዜ ዘይኮነስ ከምዚ ክልተ መዓልቲ ሰለስተ መዓልቲ ክካረይዎ ሓደስቲ መፁ ክብር ዝበለ ኣታዊታት ከተእትወሉ ተኾንካ ንሆሊደይ ንቫካንሲ ዝመፁ ሰባት ከዓ ኦፍኮርስ ኣገዳሲ ይኸውን ማለት እዩ። ስለዚ እቲ ሎኬሽን ዝብሎ ዘለኹ እምበኣር ንሱ እዩ ኣዝዩ ናምበር 1 እቲ ቀዳማይ። ስለዚ ካልኣይ ስቴፕ እዚ ንፈልጦ እቲ ቁኑዕ ዝኾነ ሎኬሽን ንምንታይ ኢኻ ደሊኻዮ ክትፈልጦ ኣለካ። ስለዚ ፅቡቅ ፅርግያ ኣለዎ ድዩ፣ ፅቡቅ ቤት ትምህርቲ ኣለዎ ድዩ፣ ፅቡቅ ሆስፒታል ኣለዎ ድዩ፣ ኤርፖርት ኣብቲ ቀረባ ድዩ፣ ማሲ ኩሉ መፅናዕታት ክትወስዶ ክትክእል ኣለካ ማለት እዩ። እዚ ምስ ፈለጥካ እቲ ቦታ ዳርጋ ኣፅኒዕካ ኣለካ ማለት እዩ። ምክንያቱ እቲ ሎኬሽን እንተፅኒዕካዮ፣ እቲ ቦታ ቁጠባ ናበይ ከይድ ከም ዘሎ እንተፅኒዕካዮ፣ ኣፓርትመንት ኢኻ ክትገዝእ ወላ ሃውስ ምስ ኣፅናዕካዮ፣ ላንድ ወይ እንታይ ክትገዝእ ምስ ኣፅናዕካዮ እንታይ ይመፅእ? ወል ፕሮፌሽናልስ፣ እሙናት ዝኾኑ ፕሮፌሽናል ወይ ከዓ ዝሕግዙኻ ከተምፅእ ክትክእል ኣለካ። ሕቶታትካ ክምልሱልካ ዝኽእሉ ላይሰንስ ዝኾነ ሪል ስቴት ኤጀንት ወይ ከዓ ወኪል ናይ ገዛውቲ ሞይኦም ዝኾኑ ሰባት ኣለዉ። ንሶም ብዙሕ ክሕግዝካ ክእሉ እዮም፣ ምርጫታት ክቡካ ክእሉ እዮም። ወላ ሓፈሻዊ ትምህርቲ ከም ዝበኩም ዘለዉ ከማን ሃብን እንተልከም ናይ ፍርቂ ሰዓት 20 ደቂቕ ክህቡካ ይኽእሉ እዮም ማለት እዩ። ስለዚ ኩሉ ግዜ ምስኦም ክትሰርሕ ክትክእል ኣለካ፣ ብፍላይ ካብ ካልእ ሃገር ናብ ሓደ ሃገር ክትከይድ ከለካ። እሙናት ግን ክኾኑ ኣለዎም፣ ላይሰንስ ዘለዎም። ካልእ ፕሮፐርቲ ሎየር ኣዝዩ ኣገዳሲ እዩ ኣብ ኣፍሪቃ በዝረኣኽዎ። ማለት ሎየር ኣብ ኩሉ እኳ ኣገዳሲ እንዲ፣ ጠበቃ ማለት እዩ። እቲ ኩሉ ዶኩመንት ሕጂ ንስኻ ክትፈልጦ ኣይትኽእልን ኢኻ። ብዙሕ ምትልላት ስለ ዘለዎ ገዛ ክትገዝእ ከለካ ኣብ ኣፍሪቃ እንታይ ክትገብር ኣለካ? ሎየር፣ ጠበቃ፣ ላይሰንስ ዘለዎ ፍሉጥ ዝኾነ ናይ ፕሮፐርቲ ሎየር ወይ ከዓ ናይ ገዛውቲ ጠበቃ ክትሕዝ ክትክእል ኣለካ። እሱ ኩሉ ናይ ዋንነት ናባኻ ክመሓላለፍ፣ ቅድሚ ሕጂ መን ወኒንዎ ነይሩ፣ ኩሉ ዶኩመንት ኣብ ኢድካ ተመሓላሊፉ ድዩ፣ ኩሉ መፅናዕትታት ዝወስድ እዩ፣ ታይትል ዲድ ድዩ፣ ካልእ ነገራት ማለት እዩ። ስለዚ ከምኡ ዝኣመሰለ ሰብ እንታይ ክትገብር ኣለካ? ሃየር ክትገብር ክትክእል ኣለካ ወይ ከዓ ምስኡ ክትሰርሕ ክትክእል ኣለካ ማለት እዩ። እንተተኻኢሉ ናይ ፕሮፐርቲ ኢንስፔክተር ከመይ ኣሎ እቲ ገዛ፣ ኣብ ከመይ ኩነታት እዩ ዘሎ፣ ዝኾነ ፀገማት ኣለዎ ድዩ፣ ናይ ብሓፈሻስ ነቲ ገዛ ትገዝኦ ዘለካ ኳሊቲ ዘፅንዕ ከዓ ከድልየካ። እዚኦም ኩሎም እንታይ እዮም? እሙናት ፕሮፌሽናልስ ክኾኑ ኣለዎም፣ ሞይኦም እዩ ዝሶም ማለት እዩ ኦፍኮርስ። ስለዚ ፍሬንድስ፣ ፋሚሊ፣ ኣዕሩኽትኻ፣ ስድራ ቤትካ፣ ኩልና ፅቡቅ ክንከውን ንኽእል ኢና። ምኽሪ ሓሳባት ክንወሃሃብ ንኽእል ኢና። ኣት ዘ ኤንድ ኦፍ ዘ ደይ ወይ መወዳእታ ናይቲ መዓልቲ ግን እንታይ እዩ? 100,000፣ 200,000፣ 300,000 ዶላር ትኸፍል ስለ ዘለኻ ከመይ ዝበሉ እሙና ዝኾኑ ፕሮፌሽናል ሒዝካ እንተተኻኢሉ ቦታ ባዕልኻ ከድካ ርኢኻዮ ከማን ክትገዝእ ከለኻ ሓጋዚ ይኸውን ማለት እዩ። ናብ ራብዓይ ስቴፕ ክንከይድ ንኽእል ኢና። ኩሉ ሕጋዊ ዝኾነ ቸክ ክትገብር ክትክእል ኣለካ። ብዘይ ሕጋዊ ስኢልካ ገዛ ክገዝእ ኢልካ ተገዚእካ ኦፍኮርስ ኣይከውን እዩ ከም ትፈልጥዎ። ስለዚ ነቲ ሎየር ዝበልናዮ ቀዲምና ዝረኣናዮ ፕሮፌሽናል፣ ነቲ ጠበቃ ማለት እንታይ ክትገብሮ ኣለካ? ታይትል ዲድ፣ እቲ ታይትል ወይ ከዓ ናይቲ መሬት ታይትል ናይቲ ላንድ ዘሎ ኩሉ ዋንነት ድዩ መን ውኖ ነይሩ ኩሉ እንታይ ክትገብሮ ኣለካ? ቸክ ግበረለይ ወይ ከዓ ርእየለይ ክትብሎ ክትክእል ኣለካ። ፉል ወይ ከዓ ሙሉእ ብሙሉእ ማለት እዩ። ስለዚ ዝኾነ ዕዳ ከይህልዎ እቲ ቦታ፣ ዝኾነ ፀገማት ዲስፒት ኣጋጢሙ ከይከውን ኣብ መንጎ እቶም ቅድሚ ሕጂ ዝነበሩን ገለን፣ ወይ ከዓ ናይ መንግስቲ ሽግራት ከይህልዎ እቲ ከባቢ። ምክንያቱ ብዙሕ እዩ ዘጋጥም ኣብ ኣፍሪቃ ማለት እዩ። ሓደ ካብቲ ሰብ ዘፍርሖ ከማን ንሱ እዩ። ግን እኹል ዝኾነ ንፉዕ ዝኾነ ሎየር ምስ ትሕዝ ኩሉ ክመርሓካ ወይ ከዓ ክሕግዘካ ዘሎ ተኽእሎታት ብጣዕሚ ልዑል እዩ። እንተዘይኮይኑ ስኢልኩም ገዛ ከይትገዝኡ። ሓድሽ ፕሮጀክት ወይ ከዓ ሓድሽ ዝህነፅ ከዓ ብጣዕሚ ብዙሕ እዩ ዘሎ ኣብኡ ማለት እዩ፣ ኣብ ኣፍሪካ፣ ኣብቲ ኢስት ኣፍሪካ ስፔሲፊክሊ ኣብቲ ከባቢና ዘሎ ማለት እዩ። ኣብኡ ሕጂ እንታይ ክተፅንዕ ኣለካ? መጀመርያ መንግስቲ ኣፕሩቭ ገይሩሉ ድዩ እቲ ቦታ? ፍቓድ ሂብዎ ድዩ ኣይሃቦን? ስኢልካ ትገዝእ ከይትህሉ እቲ ፕሮጀክት እንታይ ዓይነት ፍቓድ ይሂብዎ መፅናዕቲ ንባዕሉ ኣዝዩ ኣገዳሲ ክኸውን እዩ። እንተተኻኢሉ ጥራይ ዘይኮነ ናይ ግድን በልኩዋ እኒ፣ ኦኬ፣ someone you trust፣ ትሰዶ ሰብ ክትሰድድ ትኽእል ኢኻ ናብኡ ማለት እዩ። ባዕልኻ እንተኸይድካ ኸ ኦፍኮርስ ኣዝዩ ኣዝዩ ኣገዳሲ እዩ። ንስኻ ባዕልኻ ቪዚት ክትገብር ክትክእል ኣለካ። ኣይ 99 ሚእታዊት ባዕልኻ ቪዚት ክትገብሮ ኣለካ። ምናልባት ኣይከኣልን እንተልካ ብጣዕሚ ተኣምኖ ሓውኻ ገለ እንተኮይኑ ከዓ ምናልባት ክትሰዶም ትኽእል ኢኻ ናብኡ ማለት እዩ። ቀሪብና ኢና፣ ኤኒወይ ኣገዳሲ እንዳኸድና ኢና። ሕጂ ስቴፕ 5፣ ሓምሻይ ስቴፕ ወይ ከዓ ሓምሻይ መገዲ እምበኣር እንታይ ኣለና? እቲ ናይ ክፍሊት ፕሮሰስ ክትከፍል ከለኻ ብኸመይ መገዲ እዩ ዝኽፈል ክትፈልጦ ክትክእል ኣለካ። ምክንያቱ ኣብ ዝተፈላለየ መገድታት እዩ ዘሎ። ኦኬ፣ ቀዳማይ መጀመርያ ዲፖዚት ክትከፍል ኢኻ። ዲፖዚት ንትሕጃ ነቲ ገዛ ማለት እዩ። ሶ ክንደይ ኢኻ ትከፍሎም ኣብኡ? ቅድሚ ክፍሊት ዳ ንብሎ ብዘይገድስ ኤኒወይ ንሱ ማለት እዩ። መጀመርያ 10 ሚእታዊት ወይ 20 ሚእታዊት ክትከፍሎ ኢኻ። ንኣብነት 100,000 ዶላር እንተኮይና ዋጋስ 10,000 ወይ 20,000 ክትከፍል ኢኻ። እዚ ዲፖዚት ማለት 10,000 እኹል እዩ ባይዘወይ። ብድሕሪኡ እንታይ ክትገብር ኢኻ? እቲ ኩሉ ባላንስ ተሪፉ ዘሎ እቲ 90,000 ድዩ 80,000 ዝተርፈካ ዘሎ ካብቲ ትገዝኦ ኩሉ እቲ ሌጋል ቸክ ምስ ገበረልካ እቲ ሎየርካን ባዕልኻን ኩሉ መፅናዕቲ ምስ ገበርካ ሽዑ ክትከፍሎ ተኽእሎታት ኣሎ። ክትከፍሎ ኢኻ ኦፍኮርስ ሽዑ ማለት እዩ። ክትከፍል ከለኻ ተመራፂ ዝኾነ እንታይ እዩ? ባንክ ትራንስፈር ክትገብር ከለኻ ሓጋዚ ይኸውን። ናይ ባንክ ትራንስፈር ካብ ብባንክ ጌርካስ ክትመሓላልፈሉ ማለት እዩ። ኣትሊስት መረጋገፂ ኣለካ። ወላ ስካም እንተገይሮም ወይ ዝኾነ ተጋጢሙስ ኣትሊስት ኣብቲ ባንክኻ ስለ ዘሎ ክሕግዘካ ይኽእል እዩ። ባይዘወይ ብዙሕ ሓጋዚ ክኸውን እዩ። እንተዘይኮይኑ ግን እቲ ረሲት ከዓ ክህልወካ ክኽእል ኣለዎ። ንዝኾነ ፔይመንት ወይ ክፍሊት ክትከፍል ከለኻ ኩሉ ግዜ ረሲት ሃቡን ክትብሎም ኣለካ ወይ ከዓ ክትሕዞ ኣለካ ባዕልኻ ማለት እዩ። ስቴፕ 6፣ ስቴፕ 6 ወይ ከዓ ናብ ሻድሻይ ክንከይድ ከለና እንታይ እዩ? ኣብዚ ሴል ኣግሪመንት፣ ኦኬ፣ ሴል ኣግሪመንት ናይ ውዑል ትገብረሉ፣ ናይ መሸጣ ውዑል ትገብረሉ ኣግሪመንት ወይ ከዓ ትፍርመሉ ክህሉ ኣለዎ ማለት እዩ። ስለዚ sign a legal sale agreement with the seller፣ ምስቲ ዝሸይጥ ዘሎ እንታይ ክትገብር ኢኻ? ሎየርካ ክሕግዘካ እዩ ማለት እዩ። ጠበቃኻ ፌርማት ኩሉ ኣንቢቡ ዝኾነ ፀገማት ከይህልዎ ኣብቲ ስምምዕ። ምክንያቱ ኣብኡ ንኣብነት ክውንን ኣይክእልን እዩ ዝብል ሓበሬታ ምስ ዝፀንሕ ኣብቲ ናይ ሴል ኣግሪመንት ምናልባት ፀገማት ከጋጥመካ ክእል እዩ ኣብ ቀጻሊ ማለት እዩ። ስለዚ ንሱ ሙሉእ ብሙሉእ ስቴፕ ብስቴፕ ኣንቢቡ ኣጽኒዑ ሪኡ ሽዑ ክትፈርመሉ ትኽእል ኢኻ። ኦኬ፣ ካልእ ዶኩመንት፣ እቲ ዶኩመንት ከ እንታይ እንታይ ዘጠቓልል? ዋጋ ናይቲ ገዛ ክንደይ እዩ? ብኸመይ መገዲ እዩ ክኽፈል? እቲ ናቱ ተርምስ ኣብ ውሽጢ 6 ወርሒ ድዩ፣ 2 ወርሒ ድዩ፣ ክንደይ ሚእታዊ ዲፖዚት ገለ ዝብል ሕቶታት ማለት እዩ። እቲ ኦውነርሺፕ ናይ ዋንነት ዘሎ ዲቴይል ሓበሬታታት ኣዝዩ ኣገዳሲ እዩ ክትፍርሙ ከለኻ ሴል ኣግሪመንት ማለት ሓደ ካብቲ ኣገዳሲ እዩ እዚ ባይ ዘ ወይ። ኦኬ፣ ኩሉ ግዜ ሎየርካ ክህሉ ኣለዎ ከም ዝብለኩም ዘለኹ፣ ምክንያቱ ኩሉ መፅናዕትታት ኢን ዲቴይል ኣንቢቡ ብኸምኡ ኢኻ ትኸፍሎ ዘለኻ። ኣንቢቡ እዚኣ በቕዕቲ እያ ምስ በለካ ሽዑ ክትገዝኦ ትኽእል ኢኻ፣ ክትፍርመሉ ትኽእል ኢኻ ማለት እዩ። ኩሉ ግዜ ከዓ ኮፒ ናይቲ ሴል ኣግሪመንት ናይቲ ዝገዛእካሉ ውዕል ከዓ እንታይ ክትገብር ኣለካ? ኮፒ ወይ ከዓ ቅዳሕ ክትሕዝ ክትክእል ኣለካ። ምሳኻ ኣብ ፅቡቕ ቦታ ተቐምጦ፣ ከምዚ ፓስፖርት ነቐምጦ ኣብ ፅቡቕ ቦታ ማለት እዩ። ሻውዓይ ስቴፕ ክንከይድና፣ እቲ ገዛ ብስምካ ክተመዝግቦ ኣለካ ኣብ መወዳእታ ማለት እዩ። ብስምካ እንተደሊኻ እቲ ገዛ ብሊሚትድ ካምፓኒ እንተኮይኑ ብስም ካምፓኒ ወል ናትካ ሕግታት ትገብር ትኽእል ኢኻ። ኣብዚ ግን ብስምካ ክትገዝእ ከለኻ ኢና ንርኢ ዘለና። ስለዚ ብስምካ ሬጅስተር ትገብሮ ኣለካ። ድሕሪ ኩሉ ፔይመንት ወይ ክፍሊት ምስ ከፈልካዮ ሕጋዊ ዋና ኮንካ ስለ ዘለኻ ስምካ ክኸውን ክኽእል ኣለዎ። እቲ ፕሮፐርቲ ከዓ ሌጋሊ ሬጅስተር ትገብሮ ማለት እዩ። ካልእ ስታምፕ ዲዩቲ ዝበሃል ኣሎ። ከምዚ እዚ ንእሽተይ ንመንግስቲ ትኸፍሎ ክፍሊታት ኣሎ። ንኣብነት ኣብ ኬንያ ከባቢ 4% እዩ ኣሎ። ዋላ ኣብ ኢንግላንድ ትኸፍል ኢኻ ስታምፕ ዲዩቲ ገለ፣ ግን ኣብ ኬንያ 4 ሚእታዊት ገለ ትኸፍል ኢኻ። እዚ ማለት 100,000 እንተኮይና ዋጋ 100,000 ዶላር ማለት እዩ፣ 4,000 ብላዕሊ ዝኽፈል ኣለካ። እዚ ከዓ እቲ ናይ ስታምፕ ዲዩቲ ዝበሃል እዩ። ኦፍ ኮርስ ዘይተርፈካ እዩ፣ እቲ ሎየር ኣብኡ ክፀንሓካ እዩ። ኣብ ግምት ግን ከተእትዎ ኣለካ ቀዲምካ ማለት እዩ። ሬጅስተር ኣት ላንድ ሬጅስትሪ። ስለዚ እቲ ላንድ ሬጅስትሪ ዝበሃል ናቶም ዌብሳይታት ኣለዎ ማለት እዩ። ብስምካ ሬጅስተር ወይ ከዓ ምዝገባ ክትገብሮ ክትክእል ኣለካ። ወል ከምዚ ክትገብር ምስ በቃዕካ ሙሉእ ብሙሉእ ዋንነት ናይ እቲ ቦታ ወይ ናይቲ ገዛ ተዋሂብካ ኣሎ። ስለዚ እቲ ታይትል ዲድ ዝበሃል እምበኣር እዚ እዩ። እቲ ላንድ ታይትል ወይ ናይቲ ምዝገባ ኩሉ ሓፈሻዊ ምስ ወዳእካ ዋና ገዛ ኮንካ ኣለኻ። ብድሕሪኡ ዘድልየካ ተወሳኺ እንታይ እዩ? ንዕኡ ፕሮቴክሽን ማለት ሲ ከመይ ገይረ የመሓድሮ ወይ ከዓ ናቱ ሰኪር ዝኾነ ነዳዲ ከይቃፅለለይ ወይ ገለ ከየጋጥሞ ወይ ከይስረቆ እቲ ገዛ እንታይ ክገብር ኣለኒ? ፕሮፐርቲ ኢንሹራንስ ኣብዚ ናይ ባዕሊ ኤውሮጳ ትፈልጥዎ ኢኹም፣ ኣሜሪካ ኩሉ ማለት እዩ። ኢንሹራንስ ወይ ከዓ እቲ ነቲ ፕሮፐርቲ ነቲ ገዛ ኢንሹራንስ ዝኾነካ ድሕን ገዛ ማለት እዩ። ላይፍ ኢንሹራንስ ዘይኮነ ናይ ፕሮፐርቲ ኢንሹራንስ ኣዝዩ ኣገዳሲ ይኸውን። እዚ ምቅፃል ድዩ ዝኾነ ነገር ከጋጥሞ ስለ ዝኽእል ብድሕሪኡ እንታይ ክትገብር ኢኻ? ፕሮፐርቲ ማናጀር ወይ ከዓ ነቲ ፕሮፐርቲስ ዘመሓድረልካ ክትቆፅር ኢኻ። ምክንያቱ ኣብ ደገ ትነብር እንተኮይንካ ማለት እዩ። ኣብ ኣሜሪካ ኮንካ ንኣብነት ወይ ኣብ ቶሮንቶ ኣብ ካናዳ ማለት እዩ ኮንካ ካምፓላ ወይ ኣብ ናይሮቢ ወይ ሞምባሳ እንተገዚእካ ገዛ ወይ ኣብ ዛንዚባር እንተገዚእካ እንታይ ከድልየካ? ንስኻ ከተመሓድሮ ኣይትኽእልን ኢኻ ኣብቲ ኣበይ ኮንካ። ስለዚ ፕሮፐርቲ ማናጀር ወይ ከዓ ናይ ገዛ ዘመሓድር ክትሕዝ ክትክእል ኣለካ ማለት እዩ። ወላ ብኢንግላንድ ገለ ሕጂ ቀሊል እዩ፣ ኣብኡ ከዓ ተመሳሳሊ ዓይነት መምርሒ ክኸውን ይኽእል እዩ። ብድሕሪኡ ናይቲ መሬት ዘሎ ዝኽፈል ወርሓዊ ናይ ኣገልግሎት ድዩ፣ ናይ ሰርቪስ ድዩ፣ ናይቲ ፖላሶ ድዩ፣ ኩሉ ዝኽፈል ናይ ታክሲ ናይ ግብሪ ድዩ፣ ኩሉ ዝኽፈል ኣለካ፣ ኣብ ግምት ክተእትዎ ኣለካ። ከም ምትዕፅፃፍካ ትወስዶ ኩሉ ግዜ ነዚ ማለት። ኣብ መወዳእታ ክብሎ ዝደሊ እንታይ እዩ? ኣብ ደገ ኮንኩም፣ ኣብ ኣብሮድ ኮንኩም፣ ኣብ ኣፍሪቃ ገዛ ክትገዝኡ ድልየት ዘለኩም ኩሉ ግዜ ዓቕሊ ከድሊ እዩ፣ መፅናዕቲ ከድልየኩም እዩ። እሙናት ዝኾኑ ፕሮፌሽናልስ ከም ዝበልኩም በዓል ሎየር፣ ጠበቃ ድዩ ካልእ ነገራት ኣዝዩ ኣዝዩ ኣገዳሲ ክኸውን እዩ። እሱ ከይሓዝኩም ቁሩብ ኣሸግር ክኸውን ከብል ይኽእል እዩ። እንተዘይኮይኑ ግን ብኣካል ከይድኩም ባዕልኹም ርኢኹም እቲ ቦታ የዋፃኒ ኣየዋፃኒ ኢልኩም መፅናዕታት ወሲድኩም እቲ ዝፍረም ፈሪምኩም እቲ ኩሉ ዋንነት ሒዝኩም ገዛ ክትሕዙ ትኽእሉ ኢኹም ብሕስር ዝበለ ዋጋ እኳ ደኣ ማለት እዩ። ስለዚ እዛ ቪድዮ ሓጊዛ ክትከውን ተስፋ ይገብር ኣሕዋት። ብዙሕ ቪድዮታት ዝመፅእ ስለ ዘሎ ግን ሜይቢ ሕቶታት ምስ ዝህልወኩም ንዕኡ ዝመስል ልክም ኣቢለ ከምፅኦ ክእል እየ ኣብ ቀፃሊ። ክታልኩም ብልቢ እናመስገንኩ ክትምዝገቡ ምስ ደልዩ ከም ዝበልኩኹም ብዛዕባ እዚ ናይ ገዛውቲ፣ ናይ ስቶክ ማርኬት፣ ናይ ክሪፕቶ ክትመሃሩ ምስ ደልዩ ግን ኣብቲ ናይ ኮመንት ሴክሽን ወይ ከዓ ኣብቲ ዲስክሪፕሽን ክገድፈልኩም እየ ቁፅሪ ቴሌፎን። ኦልዌይስ ኮንታክት ክትገብሩና ትኽእሉ ኢኹም። ሰሰናይ።